ሰላም፣ ከመይ ቀኒኹም? ምሳኹም ዘለኹ ርዝታ እየ። እንቋዕ ደሓን መጻኹም ናብ ኤሉ ላይፍ ስታይል ቻነል። ርሑስ ኣውደ ዓመት፣ ርሑስ ኣውደ ዓመት ክብለኩም ፈቱ። መጀመርያ ቅድሚ ዝኾነ ምጅማረይ ርሑስ በዓል ልደት ይግበረልና ክብለኩም ፈቱ ንኹላትኩም ተኸታተልተይ። ስለዚ እትዮም ሓደሽቲ ዝኾንኩም ናብዚ ቻነለይ ሳብስክራይብ ምግባር ኣይትሕመቑ ኢኹም። ከምኡ ከዓኒ እትዮም ቤተሰብ ናይዛ ቻነል ምሳይ ዝጸናሕኩም ከዓኒ እንቋዕ ደሓን መጻኹም። ሎማዓንቲ ከም ትሪእና ስጋ ናይ ኣውደ ዓመት ኢና በጊዕ ኣዚዝና ኣለና። ስለዚ ብሓንሳብ ዝኾነ እዚ ቪድዮ ሰሪሐዮ ዘለኹ ዝኾነ ሞቲቬት ክኾነኩም ይኽእል እዩ ብምባል እየ ሰሪሐዮ ዘለኹ። ስለዚ ክሳብ መወዳእታ ናይዛ ቪድዮ ክትከታተሉና ከዓኒ ብትሕትና ንሓተኩም ወይ ከዓ ንዕድመኩም ማለት እዩ። ስለዚ ከም ትሪእዎ ዘለኹም በዓል ቤተይ እዩ ዝቆርፃ ዘሎ። እሱ እዩ እቲ ስጋ ክመታትሮ ማለት እዩ። ኣነ ከዓኒ ነንእሽተይ ቆልዑ ስለ ዘለዉ ንዕኦም እንዳሓጎስ እንዳረኣኹ ነንእሽተይ ከዓኒ ብጎኒ ኮይነ ክሕግዞ እየ ማለት እዩ። ያ፣ ስለዚ እቲ ዓፅሚ እቲ ስጋን ይፈላለዩ ኣሎ። ነዚ መስል ኣብቲ ዘረባ ድልዮ ክዛረብ እየ፣ ተዘይኮይኑ ነዚ ሙዚቃ እንዳስተማቕርኩም ወይ ከዓ እንዳሰማዕኩም ነዛ ቪድዮ ኢንጆይ ግበርዋ ኢኹም ብሩኻት ኣሕዋተይ። ብጣዕሚ ጽቡቕ ስጋ እዩ ናይ ሎም ማለት ኩሉ ግዜ ኣብዚ ዓዲ ማለት ስጋ ጥዑም ስለ ዘይኮነ ገዚእኻ ትበልዖ ናይ ድኳናት፣ ኣክቹዋሊ ንኣውደ ዓመት ኢልና ጥራይ ዘይኮንና ናይ በጊዕ ኢና ንገብር ማለት እዩ፣ ስጋ ኩሉ ግዜ ማለት እዩ። ስለዚ ናይ ሎማዓንቲ መጀመርያ ግዜ ሓደሽቲ እዮም እትዮም ዝኣዝዝናሎም፣ ሓበሻ እዮም። ቅድም ጻዕዳ ተምጽልና ነይራ፣ ንሳ እውን ጽቡቕ ተምጽልና ነይራ። ግን I don't know ናይ ሎማዓንቲ ስጋ ከዓኒ ጽቡቕ ነይሩ ማለት እዩ። ስለዚ ንግሆ እዩ ነይሩ ቁርሲ እንዳቆረስና ከም ዝረኣኹሞ። ሕጂ ከዓኒ ነቲ ዓጽሚ ስለ ድፈለዮ ኩሉ ስለ ደጽረዮ ከምዚ ክትሪእዎ ዝጸናሕኩም ቁርጽ ቁርጽ እንዳበልኩ እየ ድቐድሖ ዘለኹ። ምኽንያቱ ብጣዕሚ ነዊሕ ግዜ ወዲ ወሲድልና እቲ ሰዓታት ማለት እዩ። ጀስት ቁርጽ ቁርጽ እንዳበልኩ እየ ቀዲሐዮ። ሕጂ ከም ትሪእኒ ዘለኹም ከዓኒ ነታ ዓጽሚ ኣብ ከምዚ ዚብሎክ ገይረ ከዓኒ ነንእሽተይ ተን ዚብሎክ ዝጥቀመለን ዘለኹ ንኣሽቱ እየን። ምኽንያቱ ቅድምስ እንታይ ይገብር ነይረ? ዓቢ ዚብሎክ ምሻሎ ኣብኡ ጥቀም ነይረ። ሕጂ እሱ ብዙሕ እዩ ድሕዘልካ፣ ብጣዕሚ ብዙሕ እዩ ድሕዝ ክሕዝ ከሎ። ግን ክትጥቀመሉ ከለኻ ጸገም ነይሩ ሽዑ። ክጥቀም ክደሊ ከለኹ ኩሉ ክጥቀመሉ ይክእልኒ። ነቲ ዝጥቀመሉ ከውፅኦ ክብል ከዓ ንምሉእ መዓልቲ የውዕሎ ነይረ ማለት እዩ። ምክንያቱ ኣብ ፍሪዘር ፍሪዝ ስለ ዝኸውን ክሳብ መልት ድኸውን ወይ ከዓ ክሳብ ክፈላለየለይ ዝኽእል ይፅበዮ እሞኒ ብጣዕሚ በቃ ክስታይ ፀሊኤ ነይረ እቲ ኣሰራርሓ ንሱ ማለት እዩ። ድሕሪኡ ግን ኦኬ ኣብ ከምዚ ንእሽተይ ገይረ ዘየቐምጥ ብምባል ከምዘን ትሪአን ዘለኽን እዚአን ጠቒመናን ብጣዕሚ ሓንቲ እዛ ትሪአን ዘለኽን እዚ ብሎክሲ ንሓንቲ ግዜ ተስሪሓ ማለት እዩ። ድሕሪ ደኣ ድሕደን መሲሉ ከዓ ካብታ ካልኣይቲ ክልተ ፕላስቲክ ክገብር ማለት እዩ። ስለዚ ያ፣ ኣይውሕድን። ኣይውሕደን እዩ። እኹል እዩ ነይሩ። ሎማዓንቲ ቲም ወርክ እያ ነይራ። ስለዚ ከምኡ ከዓ ንንስኽን ንክትገብራ ብምባል ሞቲቬት ንክኾነኩም ደቂ ተባዕትዮ፣ ከምኡውን ክሳብ ሓዳር ድኾንኩም ማለት እዩ። ተሓጋጊዝኩም ከምዚ ጌርኩም ኣነ ስጋ ምምታር ብጣዕሚ እዩ ዘሰልችወኒ፣ የድክመካ እዩ፣ ብጣዕሚ እዩ ዘድክም። ኣብ ግዜ ዘለኩም ከምዚ ጌርኩም ተሓጋጊዝኩም ኣብ ሓፂር ሰዓታት ክትውድእዎ ትኽእሉ ኢኹም። በጊዕ ምሉእሲ ከቢድ እዩ፣ በይንኻ ሓደ ሰብ ክገብሮ ማለት እዩ። ብፍላይ ጓል ኣንስተይቲ ቆልዑ ሒዝካ ገለመለ ብጣዕሚ ከቢድ እዩ። ኣነ ኣይክእሎን እየ ብጣዕሚ ምሻሎ ከቢድ እዩ ዋላ ክትገልፆ ማለት እዩ። ከምዚኣ ግን በቲኣ ስለ ዝመትር ዘሎ ኣነ ከዓ ከምዚኣ ገይረ ዓሻሺገ የቐምጠሉ ማለት እዩ። ብዝያዳ እታ ቪድዮ መስርሐይሲ ንኸምኡ ንኽብለኩም ወይ ዘይትፈልጥዎ ኮይንኩም ዘይኮነስ ጀስት ሞቲቬት ንምግባር እየ ከምቲ ዝበልኩ ኣቐዲመ። ያ፣ ስለዚ እታ ኣዕፅምቲ እያ ኣነ ከምዚ ኣብቲ ንእሽተይ ፕላስቲክ ገይረ ዝዕሽጎ ዘለኹ ማለት እዩ። ክምለሰኩም እየ ፀኒሕ ኢለ ከዓ ኢንጆይ ግበርዎ ኢኹም። ሕጂ ከም ትሪእዎ ዘለኹም ኩሉ እቲ ዓፅሚ ናይታ በጊዕ እዚ እዩ ነይሩ። ስለዚ ነዚ መስል ማለት እዩ እቲ ሓደ እቲ ብዝሑ ናይቲ ኣዕፅምቲ ሲ ክንድዚ እዩ ዘሎ፣ ወዲእናዮ ማለት እዩ። ሕጂ እቲ ስጋ ጥራይ ተሪፉ ኣሎ። ከም ትሪኡ ዝፀናሕኹም ክዕሽጎ ፀኒሐ። ሕጂ ከዓኒ ኣብ ፍሪዘር የእትዎ ኣለኹ ማለት እዩ። ፍሪዘር ኣቐዲመ ኣፅርየያ እየ። ስለዚ ዋላ ሓደ ክስታይ ብዙሕ የብላን፣ ብዙሕ ንብረት የብላን። ነዘን ስጋይ ነተን ኣዕፅምተይ የቐምጠን ኣለኹ። ያ፣ ሕጂ ኸዓኒ፣ እቲ ንእሽተይ ቆልዓ ቤቢ ስለ ደለና፣ ስለ ዝደቀሰ፣ ጀስት ንእሽተይ ከዓ በዚኣ ኮይነ ይሕግዞ ኣለኹ ማለት እዩ። ስጋ ኢና ነቕርብ ዘለና። እቲ ኣዕፅምቲ ከም ዝረኣኹም ኦልሬዲ ኣፃፊፍና ኢና፣ እሱ፣ ስለ ድቕርደዶ፣ ስለ ድውፅኦ ካብቲ ስጋ፣ ኣብ ፕላስቲክ እትየ ከም ክትርእዩ ዝፀናሕኩም ከቐምጦ ፀኒሐ። ሕጂ ስጋ ጥራይ ተሪፉ ማለት እዩ። ሕጂ እቲ ብጣዕሚ እዩ ዝሕግዘካ፣ እቲ መጀመርያ ንኩሉ ነቲ ዓፅሚ ኣፅሪ እንድሕር ኣቢልናዮ፣ ድሕሪኡ ስጋ ጥራይ ይተርፍ ማለት እዩ። ስለዚ፣ እቲ ስጋ ስለ ድመልአ ብዙሕ ስለ ድቐርደና ከዓኒ፣ ኣብ ፕላስቲክ ከዓኒ ንዑ ከዓ ይገብሮ ኣለኹ ማለት እዩ። እቲ ፕላስቲክ ዝጥቀመሉ ዘለኹ ንኣሽቱ እዩ። ምኽንያቱ ንሓንቲ ግዜ መስርሒ ጥራይ ስለ፣ ኣነ ብናተይ ማለት እዩ፣ ብናና ፋሚሊ ዓቐን፣ እዚ ይኣኽለና እዩ። ምኽንያቱ ቅድም ዝጥቀመሉ ነበርኩ ቁሩብ ዕብይ ዝበለ ስለ ዝኾነ እቲ ፕላስቲክ፣ ይበዝሓኒ ነይሩ ስጋ። ሕጂ ከጉድሎ ተኾይነ ክፅበለኒ ወይ ከውዕየለኒ ገለ ምሻሎ፣ ከምኡ ስለ ዝነበረ ዘን ንኣሽቱ ግን ዓቐን እየን በቃ ማለት እዩ። ስለዚ፣ ብኸምኡ እዘን ፕላስቲክ እየ ዝጥቀም ዘለኹ ማለት እዘን ዓቐን እዚአን ስለ ንዓና ዝኣኽላና ከም ዓቐን ናይ ፋሚሊኹም ከዓ ንስኽን ከዓ ትገብራ ማለት እዩ። ግን ውሕድ ዝበለ ንእሽተይ ፕላስቲክ ተጌርናዮ ሲ ኢዚ ንክንጥቀመሉ ከለና ሓንቲ ስጋ ሓንቲ ፕላስቲክ ኣውፅእ ኣቢልና ንጥቀመላ ናታ ሸዓ ጥራይ ማለት እዩ። ስለዚ፣ ከም ትሪኣን ዘለኽን ነቲ ኣየር ወይ ከዓ እቲ ንፋስ ኣብቲ ውሽጢ ዘሎ ፅቕጥ እንዳበልኩ ከውፅኦ ኣለኒ። ፅቕጥ እንዳበልኩ ኩሉ፣ ኣውፅኤ ማለት እዩ። ያ፣ ሕጂ ቀርዲድና፣ መቲርና ምቕማጥና ብጣዕሚ፣ ብጣዕሚ ዓቢ ሓገዝ ኣለዎ። እንድሕር ደኣ ከይመተርክን ተቐምጥኦ ተኾይንክን፣ ካብ ፍሪዘር ኣውፂእኻ ክሳብ ዝልስልስ ክትፅበዮ ኢኻ። ድሕሪኡ ክትመትሮ ብጣዕሚ ምሻሎ ግዜኻ ኩሉ ነገርካን እዩ ዝውደአልካ። እዚኣ ግን፣ ማለት ኣትሊስት ንሓንቲ መዓልቲ ግድን ኢኻ፣ ኣብቲ ግዜ ዕረፍቲ ክንደሎ ቀዳም ሰንበት እንድሕር ደኣ ኣዚዝክንኦ፣ ወይ ቀዳም ሰንበት እንድሕር ተዕርፉ ኮይንኩም ማለት እዩ። ኣብቲ ናይ ግዜ ዕረፍትኹም እንድሕር ኣዚዝኩሞ፣ እቲ ሓንቲ መዓልቲ ግድን ንዓ ትስውእዋ ማለት እዩ። ኢንቨስት ትገብርዋ እታ ግዜ ማለት እዩ። ስለዚ ሓንቲ መዓልቲ ከምዛ ጌርኩም ግዜኹም ኣጥፊእኹም፣ ግን ንብዙሕ ግዜ፣ ንነዊሕ ግዜ ግዜኹም ትቕጥቡ ወይ ከዓ ትቕጥቡ ኣለኽን ማለት እዩ። ስለዚ ከም ዝረኣኽናኒ ኩሉ እቲ ስጋ ኣይወዳእናን ስቲል ኣለና፣ ግን፣ እቲ ዝቐርደድናዮ ዝመተርናዮ ኣብ ፕላስቲክ እትየዮ ኦልሬዲ ከምቲ ክትሪኦ ዝፀናሕክን ሕጂ ኣብቲ ፍሪዘረይ የቐምጦ ኣለኹ ማለት እዩ። ስለዚ እዚ መቲርካ ምቕማጥ ሲ ብጣዕሚ ሓገዝ ኣለዎ ክብለኩም፣ ንምባል ማለት እዩ። ክንሰርሕ ካህናት ኣውፂና ምስራሕ ጥራይ ምምታር የለ ገለ የለ ማለት እዩ። ዓፅሚ በይኑ ተቐሚጡ፣ ስጋ በይኑ ተመቲሩ እዩ ኩሉ። ጀስት ፀብሕና ሰሪሕና፣ ዝግንና ሰሪሕና ኣብኣ ምስራሓ ማለት እዩ። ቆልዋ ተኾይና ከዓ ንቆልዋ። ስለቲ ስጋ ብጣዕሚ ፅቡቅ ነይሩ። ዋላ ንስቴክ ድኸውን ከማነይ ኣትሪፍና ከም ትረኣኹሞ። ንኻ ዜንካ ናይ መወዳእታ እየን። እቲ ዱለትን እቲ ክስታይ ማለት እዩ። እቲ ስጋ ነዚ መስል ብሓፈሽኡ ኩሉ። ሕጂ